فقري كنجمر كلنا كم يطعم أتي سمعيت أتي نافقو أتي قد صالح لي كل نجا بباز عقن طري يمثل نحناس فلياتنا أكن باسلينا إلا نحسب أتي فلما سمنات ورحات ويم عمتات أتي نايم عارك جزي كل نجر في السمي يمثل جيل هي قد صالي معارك رايح ونتن أتي عم بابا قرب مسترقة أتي نايم مجمري هالحتا مس حدا حقي جز ويرينا أتي في السمز مثل الناس كم زي خامانا دكم قان زلوا لا ترايا زلوا لا تدليك زلوا ودسمو قانو نجنزر نجمر أبزين بار أتني حقي بتنا نجمر زي مرة دائما قالاتي قات أو سمعتات أصله سلام كم يقنكم تهاتلتي channel فور حبشة نفسكم كنا قاقح فقركم دمو صنع صورن ساراتن كتخلوا لي بحكي إذا فيديو زي نفقركم ما كتبوا نواري حدارن ركبن كلكم تدلوا كلهم سدلوا سلازي كسامو داتا مستنصحوا مخنياتو فقركم ما زي مردا زي كونس واقع عرق العام مرداتا نسلو كبور هي بيو قدميو كن من channelنا حدشتي زقونكم سبسكرايب بمقبال بيسبق تكونوا قدامكم مبزحتنا زي مردا وين باسيك متسكلو كموداتا فقرنا كيرنا نريو نفرح فقرنا كطف ديو إلا نجنق جن لومي حدا عبي نفسي زمسد حقي كنقرأكم يدلي سمعني أما نقول فقرات زي مرددا فقري حلق كم زلو زرين لك سيقونس فقركم نابزل على بسلاتن عمي محسناتن كساقاقر كم زلو زحبرنا يدول دنسيو زي مرددا مالت ألاتيكم مالت يقونن زي مرددا مالت كتردعني دللكو زبلنا وشتي نفسي تعيو أتي تأجم بعلو تزي مردا يكونن أتي تأجم نتي زي مردا نفتحلو ناك علتنا نتقبارنا الأقبابيو انبقار نافتي وانا نتبي قدم محلافنا حدا عابي مسترك نقرأكم نزي حجيز نقرأكم حسب نتسرديخمو نفقركم تراي زي كونس نتقال الله هيوتكم نسوات زلوكم ركبن تغيريو امانوني مبزحت إجزي مس نفكر سبكن باس كلنا السعابي سجارنا نمتى تواعشنا زي كونس السبزي كابا يرحق على زبل فرحيو أتي حق جنزيو فقر مالت زي مردع زي بلو هوايات مالت زي كونس زي مردع كمتسكلو كتقرارب له تقولو طبب مالتيو زي مردع نفقركم زحد قتالي زي كونس نفقركم زحد صبصامنايو كمتي صوري ورقيني موتا بحاول حلس له حقينيا نباري فقرول بمسكوت زي مردع كحلف جداً سلامتاي مخنياتو عبتي سلام زلو وقزي سلام مخان قليلو أتيني حق فقرخا جن عبتي زي مردع كمتسكلو نخرعات كان زيفكا كردع كادلنا لغو كتب الكلقا يزفتان بزعوا زي حسبولو بس آمرتكم كباسكم كلو سألاقيكم خوينو مالتا يكونن وعن صارو أستوعل اللي عبزي كتريقو زي كالكا سميت هلني يبلكالو أتي باسي حرق عنقايو أتي ترقمو دما كتسمعني دلالغو زبليو سلازي كابلوم يجميركم نتي زي مردع كم زكيركم رايوو نحنا غلطة سوات أنصار تسأقب مبر نحنا غلطة سوات لأن حدنا أنصار يخونات إذا تحسس وازين تعليكم أتي سأقم معرغ انتي حابيوكم بزي قدس كل جزي من قد فتحك ترغبوا ليكم مخنياتو علاماكم مسعر زي كونس نتي استبلاشو دلتل مصدقان سلسفونه حجم بار إذا حمي حساب زي عبايتها وريدوك تقبر انت عين السبوبتات كن وصل لنا كم يقيرنا عنا قالات انت قبار نسرعو نافتك قدامي حبي معرف كنت سكاكر انبار نافتي تقباراوي سقمتين اتو أتيك قدامي نزخابرن فتنا أتي زي مرداء تجمرلو بجمرتا خالتاتيو كلنا نفلطوينا حنت نشتي نقرت العال دحريو اتنا مقاس وي مقاطاليس تقوانا قالات يسعب بابزحتو قزي ركبنا زبلاشو بزعوا زقاتا متقام كنصارب كلنا في كونس نتي تقام المتقامتنا كانت تتعسلن تقام من الطرحيو أتي لمود مقدي موقاسيو نسخا كل جزيت دونكي نسخي عسمعني خي كم زيك تكبر عين بركان تقوم نسخي زولو قالات لك كم لا يوقتيكيو ناتي متعمرتها وي لبوك وصل وي دما رؤسو غكلاغا اليوم زقبرو أبغى مزيز بلا قناتات مزرة بقارتمو وقئيز جمال حجكن حدا بسلس تمالو سلتك نقلكم
እዚ ስልቲ እዚ ሽፍት ወይ ምቕያር ይበሃል። ካብ ምውቃስ ናብ ምግላፅ ስምዒት ምቕያር። ኣብ ክንዲ ነቲ ሰብ ትፈርዶ ነቲ ኣብ ውሽጥኻ ዘሎ ስምዒት ንገሮ። ኣብ ክንዲ ንስኻ ትብል ኣነ ብዝብል ቃል ጀምር። ንኣብነት መፃምድትኻ ቁፀር ኣሕሊፍዎ ንበል። ኣብ ክንዲ ንስኻ ንዓይ ኣይተኽብረኒን ኢኺ ኩሉ ግዜ ክትድንገይ ትብል ኣነ ቁፀራ ክሓልፍ ከሎ ከም ዘይተኸበርኩ ኮይኑ እዩ ዝስማዓኒ በሎ። ስለምንታይ እዩ ዘገዳስ ይመስለካ? ምክንያቱ መፃምድትኻ ንስኻ ጌጋ ኢኻ ምስ እትብሎ ክከራኸረካ እዩ ዝፍትን። ኣነ ከም ዝተሰሚዕኒ ምስ እትብሎ ግን ምስ ስምዒትካ ክከራኸር ኣይኽእልን እዩ። ስምዒትካ ናትካ ስለ ዝኾነ ማለት እዩ። እዚ ኣቀራርባ እዚ ነቲ ናይ ምክልኻል ሓፁር ሰይሩ ናብ ልቡ ክትኣቱ ይሕግዘካ። ብዝያዳ ዓሚቕና ክንሪኦ ከለና ድማ እዚ ስልቲ እዚ ትሕትና ይሓትት። ኣነ ቆሲለ ኣለኹ ኢልካ ንሰብ ክትናገር ከለኻ ንነብስኻ ተቃልዕ ክትከውን ኣለካ። እዚ ድማ እቲ ናይ ሓቂ ስልጣነ ፍቕሪ ዝበሃል እሞ እስኪ ሕሰብሉ ኣብ ዝሓለፈ ሰሙን ዘጋጠመኩም ዘይምርዳእ ንስኻ ካብ ምባል ወፂኹም ኣነ ከም ዝተሰምዐኒ ኢልኩም እንተትዛረቡ ነይርኩም እቲ ውፅኢቱ እንታይ ምኾነ ነይሩ? ሓደ ሓደ ግዜ ቃላት ካብ ካራ ይበልሑ እዮም። ሓንሳብ ካብ ኣፍና ምስ ወፁ ኣይንመልሶምን ኢና። ኣብ ማእኸል ርእስን ሕርቃን ኮይንና እንዛረቦም ቃላት ንዓመታት ዝሃነፅናዮ ናይ ፍቕሪ ህንፃ ኣብ ደቓይቕ ከፍርስዎ እዮም ዝኽእሉ። ስምዑኒ ሕርቃን ከም ሓዊ እዩ። ሓዊ እናነደደ ከሎ ክነጥፍእ እንተኢልና የቃፅል ጥራሕ እዩ። ኣእምሮና ምስ ተወጠረ እቲ ናይ ምስትውዓል ክፋል ኣእምሮና ድማ ስርሑ የቋርፅ እሞ እቲ ናይ ምክልኻልን ምጥቃዕን ስምዒት ጥራይ ይነቅሕ። ኣብ ሰዓት እቲ እትዛረቦ ዝኾነ ቃል ሓቂ ኣይኮነን። ንመፃምድትኻ ንምጉዳእ ዝተተኮሰ ጥይት እዩ ዝመስል። ስለዚ እዩ እምበር ሓይሊ ስቕታ ዘድልየና። እዚ ስቕታ እዚ ናይ ዕሽሽታ ኣይኮነን። ናይ ዕሽሽታ ስልቲ ንመፃምድትኻ ንምቕፃዕ ትጥቀመሉ ፀላም ስቕታ እዩ። እቲ ኣነ ዝብሎ ዘለኹ ግን ጥዑይ ስቕታ እዩ። ንፍቕርኹም ካብቲ ሰዓታዊ ሕርቃንኩም ንምድሓን ትጥቀምሉ ብርሃን ስቕታ እዩ። ብኸመይ ኢና ነተግብሮ ትብሉኒ ኢኻ? ኣብቲ ዘይምርዳእ ዝለዓለሉ ቃላት ክወፁ ዝጅምሩሉ ሰዓት ርእስኻ ሕተታ ሕጂ ኣብ ዘለኽዎ ስምዒት ኮይነ እንተተዛሪበ ፍቕረይ ክሃንፅ ድዩ ወይስ ክፈርስ? መልሱ ክፈርስ እንተኾይኑ ብዝበለፀ ብቕዓት ስቕ ምባል እዩ። መፃምድትኻ ሕተት ሕጂ ስምዒተይ ኣዝየ ተናዲደ ስለ ዘለኹ ዝተጋግየ ቃል ተዛሪበ ከይሕዝነካ ፈርሕ ኣለኹ። ቁሩብ ተረጋጊየ ፀኒሐ ክንዛረብ በልዎ። እዚ ድኻምነት ኣይኮነን። እዚ ዝለዓለ ናይ ብስለት ደረጃ እዩ። ሓደ ሰብ ካብቲ ዝለዓለ ሕርቃን ናብ ንቡር ንምምላስ ብውሕዱ ካብ 20 ክሳብ 30 ደቂቓ የድልዮ። ኣብዚ ናይ ስቕታ ግዜ እዚ ግን ብዛዕባ ጌጋ መፃብድትኻ ይትሕሰብ። ኣብ ክንዱ ኣነ ካብ ዘይምርዳእ እዚ እንታይ እየ ክመሃር ዝኽእል ኢልካ ንነብስኻ ሕተታ። ምክንያቱ እቲ ስቕታ መዛዘሚ ናይቲ ዘተ ዘይኮነስ ንዝሓሸን ዝፀረየን ዘተ መዳለዊ ድልድል እዩ። ህድእ ምስ በልኩም ድማ እቲ ፀገም ከምቲ ዝነበረ ከቢድ ኮይኑ ኣይክስማዓኩምን እዩ። ምክንያቱ ሕጂ ብሕርቃን ዘይኮነስ ብልቦና ክትዛረቡ ስለ ዝጀመርኩም። እሞ እቲ ዝዓበየ ምስጢር ከ እንታይ እዩ? ነቲ ዝተፈጠረ ፀገም ከ ንሕና ጥራይ ዲና ንፈትሖስ ወይስ ምስ መፃምድትና ኮይንና? ናብቲ ናይ ሓባር ዓወት ሰበስር ሳልሳይ ምዕራፍ ክንሰጋገር። እዚ ሓሳብ እዚ ኣብ መንጎ ሓደ ዝፈርስ ዘሎ ርክብን ሓደን ዘለኣለም ዝቕፅል ርክብን ዘሎ ፍልልይ እዩ። እዚ ድማ ናይ ጋንታ ስነ ሞገት ይበሃል። መብዛሕትኡ ግዜ ዘይምርዳእ ክመፅእ ከሎ ሓደ ዓብይ ጌጋ ኢና ንጋገብ። ንሕናን መፃምድትናን ኣብ ክልተ ተፃረርቲ ወገን ንስለፍ ልክዕ ከም ናይ ኩዕሶ ጋንታ። ንሱ ክስዕር እዩ ዝፍትን ንሳ እውን ክትስዕር እያ ትቃለስ። ግን ሓደ ሓቂ ይዘክር ኣብ ፍቕሪ ሓደ ወገን ጥራይ ተዓዋቲ ዝኾነሉ ፀወታ የለን። ሓደ ወገን ተሳዒሩ ማለት እቲ ርክብ ተሳዒሩ ማለት እዩ። እሞ እቲ ምስጢር እንታይ እዩ? እቲ ምስጢር ነቲ ዘጋጠመ ፀገም ሳልሳይ ኣካል ጌርካ ምርኣይ እዩ። ንኣብነት እቲ ፀገም ሕፅረት ገንዘብ ይኹን ናይ ስራሕ ውጥረት ይኹን ወይ ድማ ናይ ኣተሓሳስባ ፍልልይ እቲ ፀገም ንሱ ጥራሕ እዩ። መፃምድትኻ ግን እቲ ፀገም ኣይኮነን። እቲ ፀገም ሳልሳይ ፀላኢ እዩ። ርኢኹም ከምዚ ጌርና ተሓሲብናዮ ክንደየናይ ቀሊል ከም ዝኾን። ካብ ሎሚ ጀሚርኩም ኣብ ግዜ ባእሲ ከምዚ በሉ ኦኬ እዚ ፀገም እዚ ንፍቕርና ክዘርግ ይፍትና ኣሎ። ንሕና ግን ብሓባር ኮይንና ከመይ ጌርና ኢና ነስዕሮ? እዚ ኣተሓሳስባ እዚ ኩሉ ነገር ይቕይሮ። ኣብ ክንዲ ነንሕድሕድኩም እትወቃቐሱ ሓበራዊ መፍትሒ ክትደልዩ ትጅምሩ። ኣብ ክንዲ ንስኺ ስለምንታይ ከምዚ ጌርኪ እትብል ከመይ ጌርና ካብዚ ኩነታት እዚ ንወፅእ እትብል። እቲ ዝዓበየ ዓወት ሓቀኛ እየ ኢልካ ምምካሕ ኣይኮነን። እቲ ዝዓበየ ዓወት ሓቀኛ ክኸውን ይኽእል ድዩ? ግን ካብ ሓቀኝነተይ ንላዕሊ ንዓኻን ንፍቕርኻን ይቕድም ምባል እዩ። ትሕትና ማለት ድኻምነት ዘይኮነስ ነቲ ርክብ ንምዕቃብ ትጥቀምሉ ዝለዓለ ሓይሊ እዩ።
ሓደ ግዜ ንመጻምርትኻ ተዓዋቲ ኢኻ ክትብሎ ኣለካ። ስለምንታይ? ምኽንያቱ መጻምርትኻ ክዕወት ከሎ ንስኻ እውን ተዓዋቲ ኢኻ። ኣብ ፍቕሪ ኩርዓት ዝበሃል ቦታ የለን። ኩርዓት ኣብ ዘለዎ ቦታ ፍቕሪ ትነቅጽ እያ። ኩርዓት ምስ ዝስበር ድማ ፍቕሪ ትለምዕ እምበኣር ኣብ ዝኾነ ግጭት ሽቶኹም ነቲ ፀገም ምቕባር እምበር ንመጻምርትኹም ምቕባር ኣይኹን። ፀገም ክመጽእ ከሎ ኢድ ንኢድ ተተሓዙ። ነቲ ፀገም ከም ሓባራዊ ተጻራሪ ረኣይዎ። ሽዑ እቲ ባእሲ ንዓኹም ዘረሓቕ ዘይኾነስ ዝያዳ ዘቀራርብ መሰላል ክኸውን እዩ። እምበኣር ክሳብ ሕጂ ብሓባር ኮይንና ነዚ ዓሚቝ ጉዕዞ ፍቕሪ ተጓዒዝናዮ ኣለና። እቲ ኩሉ ዝበልናዮ ካብ ቃላት ምጥንቃቕ ስቕታ ከም ሓይሊ ምጥቃም ከምኡ እውን ከም ሓደ ጋንታ ምስላፍ ኩሉ ሓደ ዓብይ ዕላማ እዩ ዘለዎ። ንሱ ድማ ፍቕርኹም ክነብር። መብዛሕትኡ ግዜ ህይወት ብውጥረት ክትመልእ ከላ ቃላት ክውሕዙ ከለዉ እቲ ሓቀኛ መልክዕ መጻምርትና ይኽወለልና እዩ። ጸላኢና ኮይኑ ይስምዓና። ግን ሓንቲ ነገር ክትዝክሩ ይደሊ። እቲ ሎሚ ትበኣሰሉ ዘለኻ ሰብ እቲ ሓደ ግዜ ብዘይብኡ ክነብር ኣይኽእልን ዝበልካዮ ሰብ እዩ። እቲ ሎሚ ክትሪኦ ዘይደለኻ ሰብ እቲ ሕልምኻን ሚስጥርካን ኩሉ ዝነገርካዮ ጽላልካ እዩ። ዘይምርዳእ ንግዚያዊ ስምዒትኩም ይጸልዎ ይኸውን። ግን ነቲ ኣብ ውሽጥኹም ልብኹም ዘሎ ሓቀኛ ፍቕሪ ክድምስሶ ኣይከኣልን እዩ። ፍቕሪ ማለት ፀገም ዘይብሉ ህይወት ምንዳይ ዘይኮነስ ነቲ ፀገም ብሓባር ኮንካ ክትስዕሮ ምምራፅ እዩ። ብዝያዳ ዓሚቕና ክንዛረብ እንተኾይና ይቕሬታ ምባል ድኻምነት ኣይኮነን። ይቕሬታ ምባል ካብ ኩርዓተይን ካብቲ ሓቀኛ ምዃነይ ንላዕሊ እቲ ምሳኻ ዘለኒ ርክብ ይዓቢ ኢልካ ንህላወ መጻምድትኻ ፍልጦ ምሃብ እዩ። ይቕሬታ እቲ ዝበለፀ መቓረት ፍቕሪ እዩ። ፍቕሪ ከም ሓደ ዓብይ ከሳ እዩ። ሓደ ኣቕሓ ክወድቕ ይኽእል፣ ሓደ ግዜ መስኮት ክስበር ይኽእል። ግን እቲ ገዛ ስለ ዝተበላሸወ ኣይንሓድጎን ኢና፣ ኣብ ውሽጢ ኮይንና ኢና ንጽግኖ። ስለዚ ነቲ ዘይምርዳእኹም ከም መንገዲ ዕንወት ዘይኮነስ ከም መንገዲ ጽገና ሓድሽ ምዕራፍን ረኣይዎ። ሎሚ ነዚ ቪድዮ እዚ ምስ ወዳእኹሞ ናብቲ መጻምርትኹም ወይ ናብታ መጻምርትኹም ከይድኩም ሓንቲ ነገር ጥራይ በሉ። ዝኾነ ይኹን ፀገም ይምጻእ ኣነ ምሳኸይ ወይ ምሳኻ ኣለኹ። እዚኣ እያ እታ ዓብይ ምስጥር። በቃ እዚ ትሕዝቶ ጠቓሚ ኮይኑ እንተረኺብኩሞ ንኻልኦት እውን መንገዲ ሰላም ክኾኖም ሼር ግበርዎ። ከምኡ እውን ሳብስክራይብ ብምግባር ቤተሰብ ይኹኑ። ሓሳብኩም ኣብ ኮመንት ክትጽሕፉልና ድማ ብዓብይ ክብሪ ንጽበ። ሰላም ቅነ